ሰላም እንዴት ናቸው? እንዴት ቤተሰቦቼ? ስለ እህታችን ስለ ሀና በጣም ብዙ ሰዎች የማይሆን ነገር እና የማይባል ነገር እያላችሁ ስለሆነ ያለውን እውነት ያው እኛ እዚህ ጋ ያለ ነው አብረናት የመጣ ነው ስለሆነ ያለውን እውነት እኛ እንነግራችኋለን። እህታችን ሀና ያረፈችው መርከዝ ስር ነው። በዛ ሰዓት ካወቃችሁት በራጎን የመጣ ነው እና መንገድ ላይም በጣም ብዙ ሰዓት ብዙ ጊዜ ተቀምጠና ካስታወሳችሁ ከተነሳንበት ሰዓት ጀምሮ እንግዲህ ለሷ እያልን እየተቀመጥን አንድ ጀበል ለማለት በጣም ብዙ ጊዜ ነው የምንቀመጠው። እንግዲህ ይህንን ሁሉ የሚያውቃሉ እዚህ ያሉ እንግዲህ አብረው ያዩ እነሱ ስለሆኑ እንግዲህ መንገድ ላይም አስቆራጮቹም እያገዙ አይዞሽ እያሏት ብዙ ነገር መስዋዕትነት የከፈሉት ከኛ በላይ እነሱ ናቸው። እዚህ ጋር ምንም የሚወሻሽ ነገር ስለሌሉ መርከዝ ላይ በዛ ሰዓት ኃይለኛ መርከዝ ነበረ። በገመድ የሚወጣበት ሰዓት ላይ በዛ ሰዓት ነበር የወጣው እና እዛ ቦታ ላይ እሷ ጋር ሰላማት ደቂ ዓበይቲ ከመን ኢኹም ለድሕና ድኹም ኣነ ንማዓንቲ ሓደ ነገር የክናገር ደለይ መፅአኒ ኢኹም ማለት እዩ። ክስካብ ሕዚ እኳ ምንም ነገር ኣነ ዝፅሓፍኩ ወይ ምንም ዝበልክዎ ነገር ግን ኣይነበረይ ማለት እዩ። እና ንማዓንቲ ግን ሓደ ነገር ክዛረብ ደለይ መፅአኒ ኢኹም ማለት እዩ። ኣቶም ትፍክሩ ዘለኹም ማለት እዩ። ነቶም ትፍክሩ ዘለኹም እስቲ ስእነትኩም ኣርእና እንድሕር ካብ እኒኣያ ኣምፃያ ናበልኩም ስኢልኩም ነገራት ተፈሓጣጥሩ ካብ ንዓእከለ ተወጠጥ ናተሸንጠር ናበልኩም ትውዕሉ ሓንቲ ቁርፅ ዝበለት መልሲ እኮ ተዛሪቡ እዩ ነሱ ከተመርምርዋ ትኽእሉ ኢኹም። ፀገም የውሊ ትመርመር ሳድያ ይሳይ ይረጋገፅ ይብለኩም ሎ ሓደ ነገር ይናገር ኣለዎ ደንሱ ንምንታይ ደኣ ከምኡ ዘይትገብሩ ንምንታይ ከምኡ ዘይትገብሩ ስኻትኩም ካብ ክትዕገርግሩ እስኮ ዝክፈል ክኸፍል እየ ኢሉ ቁርፂ ተናጊሩ ኣሎ እና ካብ ክትስኢልኩም ዝኾነ ዘይኮነ ናበልኩም ሃለሎ ናበልኩም ትውዕሉ ክስካብ ላ ቤተሰቤት ከምዚ ትብለካ በተለይ ኣሌክስ ማለት እዩ። እስኮ ዝቆልዓ ወይ ከዓ ተሓዊኡ ምናምን እኮ ኣይኮነን ትኽላይ ማለት እዩ። ኣይተሓብአን እዩ ኣለኮ ኩሉ ነገር እኒአኹ እየ እኮ ይብሎ ኣይተሓብአን እዩ። ስካብ ቤተሰብ ካብ ትኸዱ ቤተሰብ እየ ናበልኩም ስኢልኩም ዘይኮነ ነገራት ካብ ተቐሳቐሱ ማለት እዩ። ሓንቲ ቁርፅ ዝበለት ነገር ስለዝተናገረ እንተናገረ ነገር ኣብ ተግባር ኣውዕልዎ። እሱ ፀገም የውሊ ናይ ገንዘብ ፀገም የውሊ ባዕለ ለኽዎ ሓላፍነት ካበለ ንምንታይ ስኻትኩም ክምርመር ዝረይሳ ወፂኡ ካብ ዘለዎ ቦታ ወፂኡ እንድሕር ዝከኣል ትኾኑ ኣይከኣል እኳ ዝኸውን ምክንያቱ ፍቲ ዝብልዎ ቦታ ትኾኑ ከቢድ ብጣዕሚ ክንደይ ኣሕዋትና እሞ ኣብኡ ሬሳታት ረጊፅና ከም ዝሓለፍና ኢና ባዕልና ኢና ንፈልጦ ብኡ እናሓለፍናና ማለት እዩ። ንምንታይ ደኣ እንድሕር ካብ ብታይ ስሙ ስኢልኩም ጠራዕራዕ ክትብሉ እስቲ ብተግባር ኣርኢና ማለት እዩ። ብተግባር ኣርኢና በቃ ትመርመር ኩሉ ነገር ፀጉራ ምፅእ ኣለኹ ከምዚ ገለ ኢሉ ኣሎ ትመርመር እና ማለት ኣነ ክዛረብ ደለይን ኢኹን ንዞም ዝፍክሩ ብቻ እየን እንትን ኢለ ኣይኮንኩን ንሱ ሓቂ ክኸውን ይኽእል ሓሸት ክኸውን ይኽእል። ኣነ ፍቲ ቦታ እሱ ስለ ዘየለኹ እቲ እግዚኣብሔር እዩ ዝፈልጦ ሓደ ሓቂና ሳቶም እዮም ዝፈልጥዎ ሓደ ሓቂ ደሞ ኣቲቴለ ክፈርድ ኣይኽእል። እዛ ቆልዓ ብሂወት ኣለያ ከዓ ብጣዕሚ ደስ በሃሊ ተዘየለያ ከዓ መንግስቲ ሰማይ የዋርሳ ግን ከዓ ማለት እዩ ኣቶም ስኢልኩም ጠራዕራዕ ትብሉ ዘለኹም ንፈለኩም መእከቢ ንካሊእ ተፈለጥቲ ስለዝኾንኩም ኣለና ትብሉ ስኢልኩም ካብ ብኣፍ ጠራዕራዕ ናበልኩም ሰብ ተደንቁሩ ማለት እዩ። እስቲ ብተግባር ሲ ኣርኢና ሰውነትኩም ትግራዋይ ካብ ትብሉ ማለት እዩ ኣርኢና ሰውነትኩም እና ማለት እዩ ስኢልኩም ጠራዕራዕ ዘይትበሉ ጠራዕራዕ ካብ ትብሉ ማለት እዩ። ከምዚ ዝብሎ ኣሎ ከዓ ምግባር ፅቡቅ እዩ። ምክንያቱ ሲ በቃ ይመርመር ተይሩ እንድሕር ዝከኣል ተኮይኑ ከምኡ ምግባር እዩ። እንተሃለዎ ካሊእ ኮተት ምምፃእ ክንደይ መዓልቲ ገይራ ኣላ ስዒላ ትዛወረላ ዝሓፍና ከዓ ሲ በቃ ዕረፍቲ ስኢና ማለት እዩ። እና ከምኡ ናበልኩም ስኢልኩም ሃለውሎ ናበልኩም ትፍክሩ ለለይ በተለይ ዘይ ኣሌክስ ዝበሃል ኣነ ብጣዕሚ እዩ ገሪሙኒ ዝኒሀ ማለት እዩ። ንዒ ብስሩ ከመይ እዩ ዝገብረሉ ኣይፈልጥና ካብ ክትፍክር እስኻ በተለይ ማለት ካብ ክትፍክር ሲ እሺ ዓቕሚ እንተሊካስ እስቲ ሬሳ ንኽምርመር ሳንዳሳይ ንኽምርመር ሬሳ ግበር እስቲ ከምኡ ግበር ጅግና ትኾንካ ትግራዋይ ካብ ትብል ስኢልካ ማለት ጅግንነት ካርየና